ሰላም ከመይት ኾኑ ኩብራት ተኸታተልቲ ጄይስትድዮ ንሕጂ ዝተዳሉ ዜናታት ሒዘልኩም ቀሪበ ኣለኹ ሰናይ ምክትታል። ኣብ ክልል ኣምሓራ ዞባ ሰሜን ሽዋ ሓላፉ ወረዳ ኤፍራታና ግደም ኣቶ ኣለበሳደ ፍራሽ ብቀዳም ምሸት ብሓደ ኣኽራር ዕጡቕ ብዝተፈጸመ መጥቃዕቲ ከም ዝተቐትለ ምምሕዳርቲ ወረዳ ኣፍሊጡን እቲ ማሕዳሪ ኣብ መንበሪ ገዝኡን ከሎ ብኣኽረርቲ ተቐቲሉ ዝበለ እቲ መግለፂ ቅትለት ዝበዓል ስልጣን ኣብ ክልል ኣምሓራ ኣብ ልዕሊ ሰበ ስልጣን ምምሕዳር እቲ ክልል ዕላማ ብምግባር ካብ ዝተኻየዱ መጥቃዕትታት ሓደ ምዃኑ ሓቢሩ። ኣብ ክልል ኣምሓራ ኣብ ማሕዳሪ ወረዳ ላስታ ኣቶ ጌታቸው መሊሰን ሓላፊ ቤት ፅሕፈት ጥዕናት ወረዳ ሚልዮን ኣፈወርቅን ብዕለት ሓደ ጉንበት 224 ብዝተፈፀመ መጥቃዕቲ ከም ዝተቐትሎ ቢቢሲ ነበርቲ ብምጥቃስ ሓቢሩ ነይሩም። እዞም ሰበ ስልጣን መንግስቲ ኣብ ወልድያ ካብ ዝገበርዎ ኣኼባ ኣብ ዝምለሱሉ ዝነበሩ እዋን ኣብ ከባቢ ላሊበላ ምስ በፅሑ ብጥይት ከም ዝተቐትሎ ምስ ኣማሕዳርቲ ወረዳ ቅርበት ዘለዎ ምንጪ ሓቢሩ። ብዘይካቶም ሰበ ስልጣን መንግስቲ ካልእ ሓደ ውልቀ ሰብ ክመውት እንከሎ ካልእ ድማ ቆሲሉ እዩም። ኣብ ወርሒ ሓምለ 223 ሓላፊ ክፍሊ ፀጥታ ምምሕዳር ከተማ ሽዋ ሮቢት ዞባ ሰሜን ሽዋ ዓብዱ ሑሴን ብዘይተፈልጡ ውልቀ ሰባት ብጥይት ክቕተል እንከሎም ቅድሚኡ ኣብ መወዳእታ መያዝያ 223 ሓላፊ ገዛ ሰልፊ ብልፅግና ክልል ኣምሓራ ዝኾነ ግርማ የሽጥራ ካብ መሃል ሜዳ ናብ ደብረ ብርሃን ኣብ ዝጓዓዘሉ ዝነበረ እዋን ብመንዝ ኣብ ዝፍለጥ ቦታ ምስ ካልኦት 5 ሰባት ብጥይት ምቕታሉ እውን ናይ ቀረባ ተዘክሮ እዩ። ካብ ክልል ኣምሓራ ከይወፃና ኣብ መጀመርታ ወርሒ መያዝያ ኣብ ኣዲስ ኣበባ ኣብ ከባቢ ኣዳራሽ ቦልዮ ሚለንየም ምስ ፖሊስ ብዝተፈጥረ ተኽሲ ዝተቐትሉ ስድራ ቤት ክልተ ኣባላት ፋኖ ስነ ስርዓት ቅብሪ ሬሳኦም ከይረኸቡ ኣብ ጎንደር ከም ዝተኻየደ ገሊፆም። ፖሊስ ኣባላት ናይቲ ኣብ ክልል ኣምሓራ ዝንቀሳቐስ ጉጅለ ፋኖኦም ዝበሎም ናሁሰናይ ኣንደርጌን ኤበንዘር ጋሻውን ኣብ ኣዲስ ኣበባ ግብረ ሽበራዊ ተግባር ክፍፅሙ ኣብ ዝፈተኑሉ እዋን ተቐቲሎም ክብል ምግላፁ ዝዝከር እዩ። ድሕሪ ሞት እቶም ክልተ መናእሰይ ወለዶም ናብ ኣዲስ ኣበባ ከይዶም ሬሳኦም ረኺቦም ስነ ስርዓት ቀብሪ ክገብሩ ናብ ፌደራል ፖሊስን ፖሊስ ኣዲስ ኣበባን ሕቶ ኣብ ዘቕረብሉ ክሳብ ሕጂ መልሲ ከይረኸቡ ዳርጋ ክልተ ወርሒ ከም ዝተፀበዩ ከዓ ገሊፆም። በዚ ድማ ሎሚ 26 ጉንበት 216 ግእዝ ስድራን ፈተውትና ሁሰናይ ኣንደርጌ ብዘይ ሬሳ ኣብ ጎንደር ስነ ስርዓት ቀብሪ ከም ዝፈፀሙ ሓደ ኣባል ስድራ ቤት ንቢቢሲ ኣረጋጊፆም። ሱር ኮንስትራክሽን ኣብ ህንፀት መሰረተ ልምዓት ዘካይዶ ዘሎ ኩሉ መድያዊ ስራሕቲ ትግራይ ኣብ ዝሓፅር እዋን ደጊምና ክንሃንፃ ከም ንኽእል ምርኣያ ተግባር እዩ ክብሎም ነበርቲ ከተማ ሽረ እንዳስላሰ ገሊፆም። ኣብ ከተማ ሽረ እንዳስላሴ ኣብ መስርሕ ህንፀት ካብ ዝርከብ 2.3 ኪሎ ሜትር ንውሓት ዝሸፈነ መንገዲ ኣብ ከባቢ ጎደና ኣባሮድ ምንፃፍ ስራሕቲ ኣስፋልት ከም ዝጀመረን በቲ ኣብ ልዕሊ ህዝቢ ትግራይ ዝተፈፀመ ፅንተታዊ ኩናት ከቢድ ዕንወት እኳ እንተጋጠሞም በታ ዘላቶ ዓቕሚ ኣብ ዳግመ ሕውየት ትግራይ ጉቡእ እናፈፀመ ከም ዝርከብን ኣብ ሱር ኮንስትራክሽን ፕሮጀክት ማናጀር ሽረ ኣክሱምን ዓድዋን ኢንጂነር ሰሎሙን ሃብተ ስላሰ ገሊፆም። ናይዚ ምርኣያ ሱር ኮንስትራክሽን ቅድሚ ኩናት ኣብ ኩለን ዓበይቲ ከተማታት ጀሚርዎም ዝፀንሖ ሰፋሕቲ ስራሕቲ ድሕሪ ውዕል ፕሪቶርያ ውዕል ስራሕ ኣብ ዝሐደሳ ኩለን ዓበይቲ ከተማታት ትግራይ ውፅኢታዊ ስራሕ እናተዓመመ ከም ዝርከብ ዝገለፀ እቲ ኢንጂነር ካብቶም ውፅኢታዊ ስራሕቲ ኣብ ከተማ ሽረ እንዳስላሰ ኣብ መስርሕ ስራሕ ዝርከብ 2.3 ኪሎ ሜትር ንውሓ ዝሸፈነ ጸሊም መንገዲ ኣስፋልት ተጠቃሲ ምዃኑ ሓቢሩም። ሓፈሻዊ ስራሕቲ ኣስፋልት ከተማ ሽረ እንዳስላሰ ብፅቡቅ ኩነታት እናተሳለጠ ከም ዝርከብ ዝገልጾ ነበርትታ ከተማ ብተወሳኺ ካብ ትማሊ ጀሚሩ ካብቲ ዝተታሕዘ ጠቕላላ ስራሕቲ መንገዲ ከባቢ 720 ሜትሮ ንውሓ ዝሸፈነ ኣብ ጎደና ኣባሮድ መንገዲ ናይ ስራሕቲ ምንጻፍ ጸሊም ኣስፋልት ተጀሚሩ ኣሎ ክብሉ ኣብሪሆም።
ናይልፍንቲ ወረርታ ኃይልታት ኢትዮጵያ ኤርትራን ካሎት ክልላት ኢትዮጵያን ኣብ 2020 ኣብ ልዕሊ ትግራይ ብዛኣወጁ ወሰፊሕ ኩናት ኣማይታ ሸሓ ሰለሞን ሰባት ተቐቲሎምን ተመዛቢሎምን ብቢልዮናት ዶላር ዝግመት ንብረትን ትሕተ ቅርፅን ድማ ተዘሚቱን ዓኒን ምዃኑ ዝፍለጥ እዩ። ጸሓፊ ጉዳያት ወፃ ኣሜሪካ ኣንቶኒ ብሊንከን ምስ ፕረዚደንት ሶማልያ ብቴሌፎን ኣብ ዝገበሮ ምዝርራብ ኣብ ዞባ ምብራቕ ኣፍሪቃ ዘሎ ውጥረት ክረግእ ከም ዘለዎ ሓቢሮም። ኣንቶኒ ብሊንከን ብቐዳም ምስ ፕረዚደንት ሓሰን ሼክ መሓሙድ ኣብ ዝገበሮ ርክብ ኣብቲ ዞባ ዘሎ ውጥረት ክረግእ ከም ዘለዎ ከም ዝሓበሮ ቤት ጽሕፈት ሚኒስትሪ ጉዳያት ወፃኢ ኣሜሪካ ኣብ ዘውፅኦ መግለጺ እዩ ኣነጺሮም። ሶማልያ ኣብ ትሕቲ ሕብረት ኣፍሪቃ ኮይኖም ኣብ ሶማልያ ተዋፊሮም ዘለዎ ሰራዊት ኢትዮጵያ ካብታ ሃገር ከተውፅኦም ምዃና ድሕሪ ምሕባራ እያ ኣሜሪካ ሻቕሎታ ትገልጽ ዘላ። ኢትዮጵያ ምስታ ሶማልያ ኣካል ግዝኣተይ ትብላ ሶማሊላንድ ኣፍ ደገ ባሕሪ ከውህባ ዝኽእል ስምምዕ ድሕር ምፍርራማያ በዚ ዘይተሓጐሰ ሶማልያ ምስ ኢትዮጵያ ዝነበራ ርክብ ከተዘሕትሎ ተራእያ። ኣማኻሪ ሃገራዊ ድሕነት ፕረዚደንት ሶማልያ ሑሴን ዓሊ ኣብ ማሕበራዊ ሚድያ ኣብ ዘካየዶ ዘተን እቲ ምስ ዓቃብ ሰላም ሕብረት ኣፍሪካ ኮይኑ ኣብ ሶማልያ ተዋፊሩ ዘሎ ሰራዊት ኢትዮጵያ ኣብ መወዳእታ 2024 ጠቕሊሉ ካብ ሶማልያ ክወፅእ ምዃኑ ሓቢሩ። እቲ ኣብ ሶማልያ ተዋፊሩ ዘሎ ዓቃብ ሰላም ዕድመ ስልጣኖ ኣብ 2024 ከም ዘብቅዕ እውን ኣትንቢሆም። እንተኾነ እቲ ማኻሪ ሃገራዊ ድሕነት እቶም ኣብቲ ምዕቃብ ሰላም ተዋፊሮም ዘለዉ ሰራዊት ንሓደ ተወሳኺ ዓመት ክፀንሑ ድልየት ሶማልያ ከም ዝኾነ እኳ እንተሓበረን ሰራዊት ኢትዮጵያ ግን ኣብቲ ምዕቃብ ሰላም ክቕፅል ሶማልያ ድልየት ከም ዘይብላ እዩ ገሊጾም። ኣብቲ ምዕቃብ ሰላም ብጀካ ሰራዊት ኢትዮጵያ፣ ኬንያ፣ ጅቡቲ፣ ኡጋንዳን ብሩንድን እውን ሰራዊተን ኣዋፊረን ኣለዋ። ኣማኻሪ ሃገራዊ ድሕነት ፕረዚደንት ሶማልያ ሑሴን ዓሊ እቲ ኣብ ሶማልያ ተዋፊሩ ዘሎ ሰራዊት ኢትዮጵያ ኣብቲ ጉጅለ ዓቃብ ሰላም ክፀንሕ ከም ዘይብሉን ብሩህ ዝኾነ ውሳነ ኣሕሊፍላለና ክብል ከዓ ተዛሪቦም። ሶማልያ ሰራዊት ኢትዮጵያ ክወፅእ ተሓተሉ ዘላ ምኽንያት እቲ ኣብ መንጎ ክልቴን ሃገራት ተፈጢሩ ዘሎ ዲፕሎማስያዊ ወጥሪ ከም ዝኾነ እውን ገሊፆም። ሰራዊት ኢትዮጵያ ምስቶም ካብ ካልኦት ሃገራት ዝተዋፅኡ ሰራዊት ብምዃን እታ ሃገር ካብ ኣልሸባብ ዝበፅሓ መጥቃዕትታት ንምክልኻል ከም ዝኣተወ ይግለጽ። እቲ ምስ ኣልቃዒዳ ጥቡቕ ርክብ ከም ዘለዎ ዝግለጽ ኣልሸባብ ካብ ሶማልያ ሓሊፉ ኣብ ጎርባብቲ ሶማልያ ዝኾነ ሃገራት እውን ግብረ ሽበራዊ መጥቃዕትታት ክፍጽም ተራእዮም። ኣብ ሶማልያ ዓቃብ ሰላም እንተዘይኣቱ ኣልሸባብ ንምልእቲ ሶማልያ ናይ ምቁፅጻር ዓቕሚ ከም ዝነበረ እውን ይግለጽ እዩ። ኣብ ዝሓለፈ እዋን ኢታማጆር ሹም ሰራዊት ኢትዮጵያ ፊልድ ማርሻል ብርሃኑ ጅላ ንስ ሃገራዊ ቴሌቭዥን ኢትዮጵያ ኣብ ዘካየዱ ቃለ ምሕተት ልዕሊ ፍርቂ ካብ መሬት ሶማልያ ብሰራዊት ኢትዮጵያ ከም ዝሕሎ ገሊጹ ነይሮም። ፊልድ ማርሻል ብርሃኑ ጅላ ሰራዊት ኢትዮጵያ እዩ ንመንግስቲ ሶማልያ ኣብ መቓዲሾ ኮፍ ከም ዝብል ገይርዎ ድሕር ምባል ኢትዮጵያ ሰራዊታ ፅባሕ ካብ ሶማልያ እንተውፅኣ መንግስቲ ሶማልያ ኣብ መቓዲሾ ኮፍ ክብል ዝኽእል ኣይመስለንን ክብል ከዓ ተዛሪቦም። ጸሓፊ ጉዳያት ወፃኢ ኣሜሪካ ኣንቶኒ ብሊንከን ምስ ፕረዚደንት ሓሰን ሼክ መሓሙድ ኣብ ዘካየዶ ናይ ቴሌፎን ዝርርብ መንግስቲ ሶማልያ ኣተኩርኡ ኣብ ፀረ ግብረ ሽበራ ክኸውን ከም ዘለዎ እዩ ገሊጹሎም። መንግስቲ ሶማልያ ሰራዊት ኢትዮጵያ ካብ ልኡኽ ምዕቃብ ሰላም ክወፅእ ድሕር ምሕባሮ እተን ምስ ሰራዊት ኢትዮጵያ ኣላፊነን ናብ ሶማልያ ሰራዊትን ዝለኣኻ ሃገራት ኬንያ፣ ጅቡቲ፣ ሩዋንዳን ብሩንድን ነዚ መልኪተን ክሳብ ሕጂ ዝሃብኦ ርእይቶ የለን። ኣብ መወዳእታ ንዙር ፈረንሳ ቅድሚ ምውድዳሩ ናይ መጨረሽታ ውድድሩ ትማሊ ሰንበት ኣብ ብራስለስ ቤልጅየም ዘካየደ ኤርትራዊ ተቐዳዳማይ ጋንታ ኢንተርማሽ ቢንያም ግርማይ ካልኣይ ብምውፃእ ኣኽሊል ዓወት ደፊኡ። ኣብቲ 218 ኪሎ ሜትር ዝሸፈነ ውድድር ኖርዌጃዊ ጆናስ ኣብርሃምሰን ንመራሒት ጉጅለ ፈልዮ ንዛዛመ ሕንፃፅ በይኑ ክዕወተሉን ከሎም እታ እክብቲ ጉጅለ ኣብ ዝገበረቶ ናይ ቅፅበታ ውድድር ድማ ቢንያም ግርማይ መሪሖ ካልኣይ ብምውፃእ ኣኽሊል ዓወት ተጓናፂፉሎም። በዚ መሰረት ድማ ኣብዝሓለፉ ቢንያም ዝተሳተፈሎም ሰለስተ ዓበይቲ ውድድራት ኣብ ኩላትን ኣብ መድረኽ ብምድያብ ዓበይቲ ዓወታት ኣመ
መዝግብሎ ንሳተን ድማ ናይ ጀርመን ሩንድ ኦምኮልን ናይ ቤልጅየም ሰርኪት ፍራንኮ በልክ ከምኡውን ናይ ትማል ሰንበት ብራስለስ ክላሲክን